سلام كما تعلو كبرات غطاتلتي فونو اير سي في نلو مع مستلستان حسافركم عارتن فرعون سدالو زينام سنة روح يزالكم قريبا لهم لما كتالكم بخبر زعد من ساعاتكم تسنحن ميكايل حرقو فلما قم بقنات وتعطوا فيلم أبو زوبا عن سباب من كاي موتادن 20 عود نتفتات السلاسل همشاي وعلا ودابتات زباو جنبارا بورات منقستات أمريكا تغفتو بروغرام راديو قانقا بلين أبد مصحفة شيرتا براوية بلو تسنبلو أبدو زيناتات وطعي إيكواس أب نيجر بزعبا استخير علوان مزتاي هوتوت أخيبا منسترات مكل غالية كايدالو أب أوغاندا بكالاي فيكتوريا بزكاة محارقا متحل جالبا بوحدو 10 سبات ميتو بيلاروس نوتهدراو من كساس بولاند ترير ملسك بكامتو بلو عدد زرزر زينا شنفر مسطعنا زوبا عن سباب مربات مقوصار تمحللفتن زي تمحللفتن حمامات كمون كنكن طعنا ادن 20 عور نطفتات يسلاسل كم زلو ابزق انعو غمغام حبيروم وكيليرينا بيتي ال سلومون ملكع صوتام زدالو توتحستو سامرايت ليفيو كتوربيع شنفر منيسر طعنا زوبا عن سبا موت ادن 20 من كايزه كايدو زلو صعري صبغ وصيت يركبو كم زلو كاب 26 كساب 29 حمله ابز غبرو غمغام غليصو ميديكال دايركتور دكتور هينوك صايا ابزهابو مغلصي افرطو حبرتسب اب تጠቃምነት حكمنا بحفشا ابا قداسነት መጸበይ ነፍስ ጾራ ድማ በፍላይ ምምሐይ ስለ ዘርአየ አበ ገዛ ናይ ዝሓርሳ አዴታት ቁጽሪ ከም ዝጎደለ አብሪሁ ንኩነታት ዓሶ ብዝምልከት ድማ ኣብዛ ሓለፈ ዓመት 3 ካብ ሽሕ ዝነበረ መጠን መልከፍቲ ናብ 1.1 ካብ ሽሕ ወሪዱ እኳ እንተሎ ምስ ምንቅስቃሳት ህዝብን ክራማትን ዘዛነ ከም ዘይኮነ ዝሓበረ ዶክተር ሄኖክ ህዝቢ ግቡእ ጥንቃቐታት ክገብር ጎስጓሳት ተጀሚሩ ከም ዘሎ ሕማም ቲቢ ንምቁጻሩን ሕሙማት ናይ ምእላይን ምፍዋስን ንጥፈታት ብዝለዓለ ከም ዝስራሓሉ ኣፍሊጡ ተሳተፍቲ ብወገኖም ኣፍልጦን ተጠቃምነትን መጸበይ ሓራሳት ንምዕባይ ጎስጓሳት ክካየድ ምስ ሕብረተሰብ ተታሒዙ ዝኸይድ ዕማማት ጥዕና ከዓቢ መደባት ጥዕና ፍራይምነት ብግቡእ ክሰርሓሉ كم أون أبتت أمنت مرهني زلوا أفلوتو كم نمبال مثل نسرح مشارختي تواهيدك عتوب سجمتات كوسر زبل رؤيتها تقريبا أبت جمجام تساتوفو مويوان يرينا بزهابو ريتو مدبات مكوت صارت محلالفتن زي محلالفتن حمامات كم أون كنت عنان أدن عشان نمعوات تتأمنت أبستوادو تكالات عنا كبن خبل أم برخن أحزة كورنت فتات كل حتى كوهابو تمحتينام أب زوا عن سوا حد موكسو هوسبيتال 3 كوماو هوسبيتالات حموشة ما أكلت عنان 20 شدشان مدبرات عنان بتقلالا 30 شعاتن تكالات عنا أم نطفا قلقلات يركبا نابل كالزينام نسجم حمشاي وعلانايتن بتحت هاجراو شماغلي إرتراوان أمريكان زنطفا ودابطات زباو جنبار مور راس ولدوتات نبرو مصايا بتحت زولتي ما بحدن حساب كتما سياتل تخفيتهم ابزي بتساتفو ام حداري زوبا عن سبا امباسادور عبد الله موسى ام حدار زوبا غاشوار كان امباسادور محمود علي حورين ام حداري زوبا سيوناو كيه بحري ويزورو اسمرت ابراهان زمعرغو على لعل حمش يميت وكلتي ناي كلن ودابطاتن محبراتن كمون امريكان محطوت يرتا يساتفو لهم فتصامو ጉዳያት ኤምባሲ ሀገር ኤርትራ አቶ ብርሃነ ገብረሕይወት አዘስምዑ መኽፈት ቃል እቲ ዋዕላ ኤርትራ ዘበናት ንዘውፅረ ምዕራባው ተጻቦታት መኪታ ኪኖ ምርጋጽ ናጽነታን ህላዋን ወሐስ ሰላምን ርጋትን በመዃን ንልምዓት ኣብ ትምረሸሉ ዘላ ከምውን ሰባው ክረት ዘቅድም ፍልስፍና ማሕበራዊ ፍትሕን ምርጋጽ ዘለዋ ቆራጽነት ኣብ ዘመስከረትሉ መድረኽ ይካየድ ምህላው ፍሉይ ኣገዳስነት ከም ዘለዎ በምጥቃስ ዋዕለኛታት ኣብ ዝሓለፈ ዓመት ንዝተኻየደ ስራሓት ብዕቱብ ብምግምጋም ኣብ ቅድሜና ንዘሎ መድረኽ ዝበቅዕ መደባት ክሕንጹጹ ዘለዎ ትምኒት ገሊጹም ንላዕለዋይ ልኡኽ መንግስትን ግንባርን ወኪሉ መድረኽ ዘስምዑ ኣመሓዳሪ ዞባ ጋሽባርካ ኣምባሳደር ማሕሙድ ዓሊ ሑሪ ብወገኑ ኣገዳስነት ናይዚ ሃገርና ኣትያቶ ዘላ ዓበይቲ ዕድላት ከምውን ብድሆታ ዝሓዘ መድረኽ ብምጥቃስ ዋዕላ ዕቱብ ገምጋም ብምክያድ መድረኽ ዝሓቶ እዋናውን ተተግባርን መደባት ክሕንጽጽ ኣዘኻኺሮም ተሳተፍቲ ኣብ ዝቐረበ ጸብጻብ ውዳበታት ግንባር ማለት ህዝባዊ ግንባር ንዲሞክራሲን ፍትሕን ምንስያት ትግደፍ ሃማደን ሕድርን ከምውን ሓይሊ ዕማም ህዝባዊ ዲፕሎማሲ ድሕር ዘካይዶ ዘተ ኣብ ዝሓለፈ ዓመታት ሃገራዊ ክብርታት ናብ ደቆም ንምስጋር ኣብነታዊ ስራሕ ዝዓመሙ ወለዲ ተመክሮኦም ንተሳተፍቲ ዋዕላ ካፊሎም
اتمخفتي سنسرعات كاب إيرترا زغرو سنطبابان بزغربو ባህላዊ መሰናድኦ ደሚቆ ነይሮም መበል 25 ዓመት ምጅማር አገልግሎት ቋንቋ ብሊን ኣብ ድምጻ ሓፋሽ ኤርትራ ብ30 ሓምላው ከተማ ከረን ተጸንቢሉ ኣብታ አጋጣሚ ንምምሕዳር ዞባ ዓንሰባ ወኪሉ ቃል ዘስምዐ ዋና ዳይሬክተር ክፍሊ ቱሪዝም አቶ ሳልም ዓሊ ቡራዊ የበሉ ፕሮግራም ቋንቋ ብሊን ኣብ ከተማ ከረን ክካየድ ምውሳኑ ነቲ ዞባ ክብረት ከም ዝኾነ በመግላጽ ድምጻ ሓፋሽ ብኩለን ቋንቋታት ሃገርና መደባት ምፍናዋ መርያ ናይቲ መንግስቲ ኤርትራ ምዕሩይ ተሳታፍነት ዜጋታት ኣብ ኩሉ መደባት ሃገር ንምርጋጽን ንምሕያልን ዘካየዶ ጻዕሪ ምዃኑ አብሪሁም መደባት ሬድዮ ብሊን ኣብ ምንቃሕ ምሕባር መምሃርን ምዝንጋዕን ሕብረተሰብ ብሓፈሻ ኣብ ምዕቃብ ቋንቋን ባህልን ድማ ብፍላይ ኣበርክቱ ቀሊል ከም ዘይኮነ ጠቂሱ ድማ ተሳትፎ ሕብረተሰብ ክዓዝዝ ጸዊዑም ሓላፊ ፕሮግራም ቋንቋ ብሊን ጋዜጠኛ ኢዮብ ተስፋሃንስ ንጉዕዞ ረብዕ ዘመን አመልኪቱ ኣብ ዝሃቦ መብርሂ ኣብ ውሱን መዓልታት ብናይ ፍርቂ ሰዓት ዝጀመረ ፈነወ ኣብ ዝዋንዚ ናብ 13 ሰዓታት ኣብ ሰሙን ክቢሉ ከም ዘሎ በምጥቃስ ካብ ጊዜ ናብ ጊዜ ዝረአ ዘሎ ገስጋስ ሳላ ተሳትፎ ሰማዕቲ ስለ ዝኾነ ንዕቤት ናይቲ ፕሮግራም አበርክቶ ንዝገበሩ ኩሎም ምስጋና ኣቕሪቦም ኣብ ሚኒስትሪ ዜና ዋና ዳይሬክተር ክፍሊ ሬድዮ አቶ ግርማይ በርሀ ኣብ ዝሃቦ መዛዝም ቃል ንኣገዳስነት ናይቲ ጽምብል ብምጥቃስ ምሕያል ድምፂ ሓፋሽ ምሕያል ሕብረተሰብ ብምዃኑ ካብ ስድራ ቤት ዝጅምር ተሳትፎ ብዝለዓለ ክስራሓሉ ዘኻኺሩ ኣብቲ ብመደባት ሓፈሻዊ ፍልጠት ኣብ መንጎ ሰማዕትን ባህላዊ መደባትን ዝደመቐ ጽምብል ንዕውታት ውድድር ብሓፈሻ ድማ ንተሳተፍቲ ፕሮግራም ቋንቋ ብሊንን ካልኦትን ሽልማት ተዓዲሉ ውዳበ መንስያት ስራሕተኛታት ምምሕዳር ዞባ ማእከል ንሸሞንተ ስድራ ስዋት ገንዘባዊ ሓገዝ አበርኪቶም እቲ ብሓደ ናሓሰብ መገዲ ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ማእከል ኣብ ንኡስ ዞባታት ዕዳጋ ሓሙስን ኣኽርያን ዝተመቓርሐ ገንዘብ ንነፍሲ ወከፍ ስድራ 225 ኣፋዩ ኣብ ወንበርቲ ውዳበ ኣቶ መድሃኔ ዘሩ እቲ መደብ መሰረቲ ኣብ ዝሓለፈ ወርሒ ሰነ ምስ ወከልቲ ኩለን ክፍልታትን ንኡስ ዞባታትን ኣብ ዝተኻየደ ርክብ ካብ ዘቐረበ ሓሳብ ዝተበገሰ ምዃኑ ብምጥቃስ ነፍሲ ወከፍ ኣባል ወርሓዊ 20 ኣፋ ብምውፃእ 17,000 ኣፋ ከም ዝተኣከበ ገሊጾም ዋና አካያዲ ስራሕ ምምሕዳር ዞባ ማእከል አቶ ዘሪቶ ወልደ ብርሃን ብጊዲኡ እቲ ብመንስያ ስራሕተኛታት ዝተወስደ ተበግሶ ንኻልኦት ኣርኣያ ከም ዝኾነ ብምጥቃስ ዝያዳ ክድፋኣሉ ተላቢዩ እዚ ከምዚ ኢሉ እንከሎ ኣባላት ማእከላይ ቤት ጽሕፈት ሃገራዊ ማሕበር መንስያትን ተምሃሮን ኤርትራ ብተበግሶም ንዓመት ዝኸይድ ን30 ስድራ ስዋት ወርሓዊ ንነፍሲ ወከፈን 500 ኣፋ ክሕግዙ መብፅዓ ከም ዝኣተው ካብ ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ማእከል ዝተረኸበ ሓበሬታ ይነጽር እዚ ከምዚ ኢሉ እንከሎ ኣብ ፍረንሳ ዝቕመጡ ኤርትራውያን ንመናበይ ስድራ ስዋት 5,719 ዩሮ ከም ዘበርከቱ ካብ ኤምባሲ ኤርትራ ዝበፅሐና ሓበሬታ ኣፍሊጡ እቲ ገንዘብ ኣብ ከተማታት ፓሪስ ሊዮን ናንተንን ቱሉዝን ዝነብሩ ኤርትራውያን ብምኽንያት 20 ሰነ ዘወፈይዎ እዩ ክቡራት ዓዘብቲ ድሕሪ ዝሓፃር መሰጋገሪ ናግራዊ ዜናታት ሒዘ ክምለሰኩም እየ ንምክትታልኩም ክትቅፅሉ ደጊመ ብኽብሪ ዕድም ዜናው መሰናዶ ኤርቲቪ ናውፅለ ክቡራት ዓዘብቲ ስለምክትታልኩም ኣዝየ መስግን ዜና ወፃኢ ኣብ ኒጀር ብ26 ሓምለ 2023 ዕልዋ መንግስቲ ከም ተኻይደ ዝዝከር እዩ እቲ ሃገር ከም ኣባልነት እትርከቦ ቁጠባዊ ውድብ ሃገራት ምዕራብ ኣፍሪቃ ማለት ኤኮዋስ ድማ ብዛዕባ እቲ ዕልዋ ንምዝታይ ህፁፅ ኣኼባ ሚኒስትራት ምክልኻል የካይድ ኣሎ ሻንት ወልደ ብመልክዕ ፀብጻብ ዘዳሎ ትሕዝቶ ይስዕበ ቁጠባዊ ውድብ ሃገራት ምዕራብ ኣፍሪቃ ማለት ኤኮዋስ ኣብ ኒጀር ብዛዕባ ዝተኻየደ ዕልዋ ንምዝታይ ካብ ትማሊ 2 ነሓሰ ጀሚሩ ኣብ ከተማ ኣቡጃ ናይጀርያ ህፁፅ ኣኼባ ሚኒስትራት ምክልኻል የካይድ ከም ዘሎ ተቓሊሑም እቲ ኣኼባ ኣብ ኒጀር ዕልዋ መንግስቲ ዝፈጸመ ወተሃደራዊ ጉጅለ ኣብ ውሽጢ 7 መዓልትታት ሕገ መንግስታዊ ስርዓት ናብ ንቡር ምስ ዘይመልስ ክውሰድ ብዛዕባ ዘሎ ስጉምትታት ንምውጣን ዝዓለመ ምዃኑ ተሓቢሮም ኤኮዋስ ብ31 ሓምለ ኣብ ዝገበሮ ህፁፅ ኣኼባ መራሕቲ ኣባል ሃገራት ኣብ ልዕሊ እቲ ዕልዋ ዝፈጸመ ወተሃደራዊ ጉጅለ ክሳብ ወተሃደራዊ ሓይሊ ከም ዝወስድ ብምጥንቃቕ ኣብ ልዕሊ እቲ ሃገር እገዳታት ምውሳኑ ይዝከር ከም ኣካል እገዳታት መንግስቲ ናይጀርያ ናብ ኒጀር ክገብሮ ዝጸንሐ ሰደድ ቀረብ ኤሌክትሪሲቲ ከም ዘቋረጾ ብሰንኪ ድማ ኣብ ኒጀር ሕፅረት ኣጋጢሙ ከም ዘሎ ተሓቢሩ ኒጀር ልዕሊ 70 ዓመታዊት ካብ ናይ ጸዓት ጠለባታ ካብ ናይጀርያ ብእትገብሮ እታው ከተማልእ ምጽናሓዩ ዝግለጽ
መንግስታት ማልን ቡርኪና ፋሶን ነቲ ኤኮዋስ ኣብ ልዕሊ ኒጀር ዝወሰኑ እገዳታት ድሕሪ ምኹናን እቲ ዞባዊ ውድብ ኣብ ልዕሊ ኒጀር ዝኾነ ዓይነት ቀጥታዊ ምትእታው ምስ ዘካይድ ካብ ምግሃስ ልኡላውነት ፈልዮም ከም ዘይርእይዎ ብምጥቃስ ክሳብ ምስሓብ ካብ ኣባልነት ውድብ ዘጠቓልል ዝተፈላለዩ ስጉምታት ከም ዝወስዱ ብሓደ ነሓሰ ኣብ ዘውፅዎ ሓበራዊ መግለጺ ኣጠንቂቖም እዮም። ኣብ ኒጀር ስልጣን ሒዙ ዝርከብ ወተሃደራዊ ጉጅለ ዓፂዎን ዝቐነየ ምስ ሓሙሽተ ጎረባብቲ ሃገራት ማለት ማሊ፣ ቡርኪና ፋሶ፣ ሊብያ፣ ጫድን ኣልጄርያን ዘራኽብ ናይ መሬትን ኣየርን ዶባት ብክልተ ነሓሰ ከም ዝኸፈቶ ይዝከር። ኣብቲ ዕለት ነቲ ስጉምቲ ዝድግፍ ሰፊሕ ሰላማዊ ሰልፊ ኣብ ከተማ ኒያሚ ከም እተኻየደውን ጸብጸባት ገሊጾም። ኒጀር ብጸጋታት ዩራንየም ብደረጃ ዓለም 7ይ ደረጃ እኳ ትስራዕ እንተኾነት ህዝባ ተጠቃሚ ጸጋታቱ ክኸውን ከም ዘይጸንሐ እዩ ዝጥቀስ። ብመሰረት ጸብጸባት ፈረንሳ ሓይሊ ኤሌክትሪሲቲ ንምንጫው ካብ እተህልኾ መጠን ዩራንየም እቲ ኣስታት 17 ሚታዊት ካብ ኒጀር እትእትዎ እዩ። በዚ ድማ ምቁራጽ ሰደድ ኣብታ ኣውሮጳዊት ሃገር ከፊላዊ ሕፅረት ከስዕብ ከም ዝኽእል ናይ ቀረባ ተዓዘብቲ ይእምቱ። እዚ ከምዚ ኢሉ እንከሎ ፈረንሳ እትርከበን ገለ ሃገራት ኤውሮጳን ኣሜሪካን ድሕሪ ትዕልዋ ዜጋታተን ካብታ ሃገር ከውፅኣ ጀሚረን ምህላወን ማዕከናት ዜና ኣቃሊሐን። ትማሊ ክልተ ነሓሰ ኣብ ቀላይ ቪክቶሪያ ኡጋንዳ ብዘጋጠመ ሓደጋ ምጥሓል ጃልባ ብውሕዱ 20 ሰባት ከም ዝሞቱ ይቃልሕ ኣሎ። ማዕከናት ዜና ንሰመዝ እቲ ሃገር ብምጥቃስ ኣብ ዘቃልሕኦ ዜናዊ ጸብጻብ ሓያሎ ካልኦት ዳሃዮም ጠፍዩ በምህላው ቁፅሪ ሙታት ክዛይድ ከም ዝኽእል ኣሚቶም። ጠንቂ ናይቲ ሓደጋ ብዝሒ ተሳፈርትን ሕማቕ ኩነታት ኣየርን ከም ዝኾነ እዩ ዝግለጽ ዘሎ። ኣብ ኡጋንዳ ሓደጋ ምጥሓል ጀላቡ ከጋጥም እዚ ናይ ፈለማ ከም ዘይኮነ ዝጠቕሱ ጸብጻባት ኣብ 2018 ብዘጋጠመ ተመሳሳሊ ሓደጋ 32 ሰባት ከም ዝሞቱ ይዝክሩ። ታንዛንያ፣ ኬንያን ኡጋንዳን ዝማቐልኦን ልዕሊ 70,000 ኪሎ ሜትር ስፍሓት ዘለዎን ቀላይ ቪክቶሪያ ቀንዲ ምንጪ መስመር መጓዓዝያት ዞባ ከም ዝኾነ ጸብጻባት ይሕብሩ። ቤላሩስ ንወተሃደራዊ ምንቅስቓስ ፖላንድ ተሪር መርሰ ግብሪ ከም እትህበሉ ትማሊ ክልተ ነሓሰ ጠንቂቓ። ቤላሩስ ነዚ መጠንቀቕታ ዘመሓላለፈት ፖላንድ ኣብቲ ንኽልቲአን ሃገራት ዘዳውብ ከባቢታት ተወሳኺ ሰራዊት ከም ተስፍር ድሕሪ ምግላጻ እዩ። ነፈርቲ ኩናት ቤላሩስ ብሓደ ነሓሰ ክለኣየሩ ከም ዝጠሓሳ ዝኸሰሰ መንግስቲ ፖላንድ ክመጽእ ዝኽእል ስጋት ንምምካት ነቲ ስጉምቲ ክወስድ ከም ዝግደድ እዩ ኣፍሊጡ ዘሎ። ይኹን እምበር ነቲ ክሲ ኣሉታዊ ምላሽ ዝሃበሉ መንግስቲ ቤላሩስ ተኽታኺ ንዝበሎ ወተሃደራዊ ንጥፈታት ፖላንድ ብዕቱብ ይከታተሎ ከም ዘሎ ነጺሩ። እዚ ሓድሽ ምዕባለታት ብፍላይ ድሕሪ ምውላዕ ኩናት ዩክሬን ኣብቲ ከባቢ ተፈጢሩን ዘሎ ወጥሪ መሊሱ ከየኽርሮ ስጋት ኣሎ። ንዩክሬን ገዚፍ ወተሃደራዊ ደገፍ ዝገብር ዘሎ ኪዳን ሰሜን ኣትላንቲክ ኔቶ ናብ ፖላንድ ተወሳኺ ሰራዊትን ኣጽዋርን ክልእ ክምጽንሑ ይፍለጥ። እቲ ኪዳን ቀንዲ ጠንቂ ናይቲ ኣብቲ ዞባ ምብራቕ ኤውሮጳ ዝኽሰት ዘሎ ጸጥታውን ወተሃደራውን ቅልውላዋት ይኸውን ከም ዘሎ ናይ ቀረባ ተዓዘብቲ ክሕብሩ ጸኒሖም እዮም። ኢራን ዝዓበየት ናይ ንግዲ መሻርክታ ናብ ዝኾነት ህዝባዊት ሪፓብሊክ ቻይና ትገብሮ ሰደድ ዘይተጻረየ ነዳዲ ኣብ ዝሓለፈ 3 ዓመታት ብኣስታት 3 እጥፊ ከም ዝዓበየ ጸብጻባት ሓቢሮም። ብመሰረቶም ጸብጻባት ኣብ 2020 መዓልታዊ ኣስታት 300,000 በርሚል ዝነበረ ሰደድ ዘይተጻረየ ነዳዲ ኣብዚ ዓመት እዚ ናብ ኣስታት 1 ሚልዮን በርሚል ክብ ከም ዝበለ ተፈሊጦም። ምድንፋዕ ሰደድ ነዳዲ ኣብ መንጎ ክልቲአን ሃገራት ንዘሎ ቁጠባዊ ንግዳውን ገስጋስ ዝነጽር ምዃኑ ኪላታት ይጠቕሱ። ህዝባዊት ሪፓብሊክ ቻይናን ኢራንን ካብ ዝሓለፈ ቀረባ ዓመታት ቁጠባውን ዲፕሎማስያውን ዝድነን ንምምዕባል ዝኽእል ሓያሎ ስምዓት ክኽትማ ምጽንሐን ይፍለጥ። ሓይልታት ጸጥታ ብራዚል ትማሊ ክልተ ነሓሰ ኣብ ምስጋር ዘይሕጋዊ ዕፀ ፋርስ ኣብ ልዕሊ ዝተዋፈሩ ጉጅለታት ገበነኛታት ሰፊሕ ወተሃደራዊ ስርሒት ከም ዘካየዱ ተቓሊሑ። ኣብ መንጎቶም ገበነኛታትን ሓይልታት ጸጥታን ብዝተገብረ ምልዋጥ ተኽሲ ድማ ልዕሊ 10 ሰባት ከም ተቐትሉ ተገሊጾም። እቲ ስርሒት ብቐንዱ ኣብ ሻውላት ከተማ ሪዮ ዲ ጄኔሮ ከም እተኻየደ ዝሓበሩ ሰመዝ ጸጥታ ብራዚል ብርክት ዝበለ ተተኮስቲ ኣብ ትሕቲ ቁፅጥር ከም ዝወዓለን ሓያሎ ገበነኛታት ከም ተቐየዱን ኣፍሊጦም። ኣብ ከተማ ሪዮ ዲ ጄኔሮ አንጻር ገበነኛታት ስርዒት ክካየድ ናይ ፈለማ ከም ዘይኮነ እዩ ዝሕበር። ኣብታ ከተማ ብሓፈሻ ኣብ ሻውላት ድማ ብቐንዱ ዝካየድ ምትሕልላፍ ዕፀ ፋርስ፣ ዝምታ፣ ቅትለት፣ ጾታዊ ዓመፅን ካልእ ገበናትን እናወሰኸ ክመጽእ ምጽንሑ ጸብጻባት ይነጽሩ። ዜና ንምዛም ኣርሳ ዜና ክደግመልኩም። ኣብ ዞባ ዓንሰባ ኣብ ምንካይ ሞት ኣደን ዕሸልን ዕዉታት ንጥፈታት ተሰላሲሎም።
حمشاي وعلا ودابطات زواو جنبار راب حبرات من قصات أمريكا تغفتو بروغرام راديو كانكو بلين بدون صحفة شيرتا براوي يبل تنبيلو أب زيناتات وتسعي إيكوس أب نيجر بزعبا استخايدة علوان مسلطاي هتوز أخيبا من السرات مكلخان يكايد اللون أب أوغندا أب كلاي فيكتوريا بزكاتم حرقا من تحل جالبا بوحدو إسرا سبات ميتو بيلاروس نو وتهدراوي من قصاص بولاند ترير ملسا قبل قامت تبلو أتنقران زي خبركم تعزتين الساعة السرالو زينا ومسنا رابزي في التصام سلام كتالكم عزيزي مسكن مسار حسين أمير علي زدالو علتها وزينا سبورت سعبوغ سلام